ሳሊ ልብ ወለድ ዛንታ ደራሲ ቢንያም ፍስሐጽዮን ተራኺ ሚካኤል ብርሃነ ኣብ ህድሞና ነባሪት ናይ ህይወት ኢንተርኔት መግለጽ የብሉን ከም ኮይኑ እምበር ቀለም ማዓስ ኣብ ካልእ ምተሳእነ ገሊኦም ሓጺን ደልዮም ዝኸዱ ወርቂ ይረኽቡ ንስኻ ኣልማዝ ዝግባእካ ንኽትረክብ መርኣያ ናይ ኢንተርኔት ናይ ህይወት እዩ ኣነ ነዛ ጓል እዚኣ ኸፈለ ማይፈተኽዋን ንስኻ ኢኻ ሕብራ ጸጉራ ኩርዓታ እናበልካ ንኽላልያ ደፋፊእኻኒ ኣፍቂርያ እምበር ፈትየ ዶ መሲልካ ፍቕሪ እንተዘይነብረን ንሳን ጠባያን ኣብ ጓሓፍ መእተኾ እንተኾነ ጎብየ ዝደልየ ካልእ ኣማራጽ ስለ ዘይብሉ ምስኹም ይክወስዶ ዝግደድ ብምባል ሰሓቐ እቲ ኣብ ልዕሊ ሳሌም ሓያል ጽልእ ዘማዕበለ ማሕሩን ዘረባ ዓርኩ ዕግበት ፈጢሩሉ ካብ ልቡ ሰሓቐ ኣብ ዝተቋጸሩሉ ቦታ ክራኸቡን ኣብ መንጎ ክልቲኦም ነገር ሸባዕባዕ ክብልን ሓደ ኾነ እቶም ክልተ ሓደስቲ ፍቑራት ብዛዕባ ፍቕሮምን መጻይኦምን መደብ ክገብሩሉን ርጊኢሎም ክዕልሉን ዝኽእሉ ኣጋጣሚ ዛጊታ ኣይተፈጥረን መበገሲ ናይቲ ወትሩ ዝፍጠር ዘይምስምማዕ ሳሌም ነበረት ኣብ ዝተላለናሉ ካልኣይ መዓልቲ ሃይማኖተይ ዓደይ ኮታ ኩሉ ብዛዕባይ ክትፈልጥዮ ዝግባእ ሓቢረኪ ይመስለኒ ከም ዝሓረቐ እቲ ቁጡዕ ግብረ መልሱ መስከረ ግና ድሕሪ ምባል እቲ ክብሎ ዝደልየ ከይበለ ርእሱ ክትምንጠል ክሳብ ትደሊ ነቕነቓ እመዋልድ ደው ኢለን ኣብ ሃይማኖት ስለ ዘይተራኸቡ ኣይኮነክን ኢለናኒ በለት ሳሌም ካብኡን ላዕልና ተቖጥዐት እንታይ ምኽብለኪ ዓቕሉ ጽበበ በቐሊሉ ከረዳኣ ዝኽእል ኣይነበረን ከረዳኣን ተፈቲኑውን ኣብ መንጎ ክልቲኦም ባእሲ ኸይፍጠር ስጋት ኣለዎ እዚ ድማ ሚናብ ዝደልዮ ኣይኮነን ዘፍቀረ ሰላማዊ እዩ ካሕተካ ኣይክእል እንዴ ነደረት ትረሊሉ ስለ ዝተዛረባ ንኽደፍራ መንገዲ ዝጸርግ ዝነበረ ኮይኑ ተሰማዓ ኖ ተሓትን እምበር በለ ኸህድኣ እናፈተነ ግና ሓቢረክን ከለኹ ንዓይ ገዲፍኪ ንኻልእ ክትኣምኒ ኣይነበረክን ኣወዳት ትእመኑ እንዲኹም ጸርፊ ሰዓራ ሚናብ ገሪምዎ ካብ ምጥማታ ወፃኢ ምንም ክብላ ኣይከኣለን እንታይ ኸ ነብስኻ ሓቀኛን እሙንን ጌርካ ትዛረብ ሽዑውን ተሚሓይሽ ብምባል ኣይመለሰን ከምኡ ይኮነን እኹል ይመስለኒ በለቶ ገጭገጭ እናበለት ኣነ ፍቕሪ እምነተይ ሳሌም ንዓይን ንኣኸን ዘራኽበና ድማ ንሱ እዩ እቲ ሰማዕኹ ሓቂ ዲ ኮይኑ ከምኡ ተዘይኮም ብዘይ ምኽንያት ኣይመሓረቕካኖ ርግፀኛ ኮይና ተዛረበት ሚናብ ባዕሉ ስግኣት ከም ዝፈጠረ ፈለጠ ሓቂ ይኮነን በለ ቐልጢፉ መምኽኔታ ፈጢራ ከይትፍልዮ ዝረብኦ ከተዓራሪ ነበሮ እንተዘይ ኣሚንክኒ ባዕሉ ክትሓትለይ ትኽእል ኢኺ ሳሌም በቲ ዝረኸበቶ ግብረ መልሲ ኣጊባ ናብቲ ኣብ ጣውላ ዝነበረ ዝኣዘዘቶ ማክያቶ ኣድሃበት ኣብ ጎደና ሓድነት ንበይኑ እናተዛወረ እንከሎ ሃንደበት ዕምባባ ጉፍ በለቶ ሚናብ ኣብ ልዕሊኣ ዝነበሮ ጸልኢ ገጻ ምስ ረኣየ ዝያዳ ደጊስዎ ሕቑኡ ሂቦ ክሓልፍ ሓስበ እንተኾነ ከምኡ ምግባር ኣብ ልዕሊ ዕምባባ ዝነበሮ ስምዒት ወግዓውነት ምልባስ ብምንባሩ ሓሳቡ ቋሪጹ ሰላምታ ክልግሰላ ወሰነ ዕምባባውን ሓቀኛ ስምዒት ሓቢኣ ሰላምታ ከተቕርበሉ ጠመተቶ ከም ኣፍቃር መሓዝኣና ሓሰበትን ካብ ክሳድን ላዕሊ ክምስምስ እናበለትን ሰላምታ ቅረበትሉ ሻኽስተይክ ዕምባባ በለ ሕራይ ከይትብሎ ብልቡ እናጸለየ ምስ ዕምባባ ተቐሚጡ ሻሂ ክሰቲ ድሌት ይኮነን እንተኾነ ንቐል ዓለም ሻሂ ንስተ ምባል ኣብ ኤርትራ ልሙድ ባህሊ እዩ ከምኡ ክንዲ ዝኾነ ድማ እዩ ሕቶ ቕሪቡላ ሕራይ ብምባል
سمعيتو سبرت كابل بانا تلعتو شايخ ستقنا فقدنيا خونت علامو أنسات راية تفلطو اتزي حاسو زقات أمو ميناب دنقرقر يلو شاسات يلو بوتا حاسب جمرة أتنايك العالم زربا أبزي حاسبونات إبايو أأتيوو أمودر نحشنا بمبال قبر ملساخي سمعت بقسة قنا بحبار كوف كيبولم كلو أبلع العنبابا زنبرو تسألئي تأغطق فتر اللي جمرة تسألون ناي حبار على المزي بالكانسب مؤمات معرخن داي كبدت كم زفتر أتسبيقي فلطيو سراحكم يالو أساساي تزازم تقبلها مسرحقت أتلمدو حتو قربا انتهي دا أخبل تم بال سمعيتو كخشحي خأليو دحانيو بمبال ملست دحان تؤتوب على قلاقلاتو أمبر نسوس نزاني وطر قزي بخامي كم سقرايو زحسب نيرو كلتي أمنا بتسقرب اللهم شايا ديبون بمباروم أمان قوم تساتا خسفن عدل رخبه دحرناي كالإيتا السقطا عنبابا نتستو قطعت أروم تساتا بدمت أسبرتو سالم زي دولة اللي تبلا كانيرا ميناب زرابا أقريمو توكيرو تأمتا بزعبا فقرم تفلت أو بزع خمزي بالله يزأمن كابز فرحو سلازي وطا دما سببنا عنبابا قولي حتى رأيو حدثت فقراتكو بغت ألغ الدعاء اللوم فقر خمز فتنت مخرا لقست ميناب بوقع فقرات مخانوم سلازي حبرا دفرتات تحساسبو سلامنتاي بلا كجمتيو نعا زحرق أي مسلوك وانت نبرا بخالق من قدي نساليم كدول الله خمزي دلي يحبر من باروغن عايستو على اللون كيدون جيغنا استزاربو سربا كحقيو جمرا ازي أن كم زرخيبان بمبال دما سقعتو النفسو قلتsa يتساوتك يزلخو عنبابا تمال تدواويلنا نيرنا بمبال أتزرباهم أون على المس عنبابا كأتسأول تمني زي دول كاليلا وكابوز حيتي شغلتن حدا راقنا عيتي شغلت اللين كي تبلا بمبال كمس بلت أنت سحقت كنت تملكة تطباق مليسو زرحق أقورزو مخانا الناقر رمو بفسكفتات أمتها حدا ناقر قنا استوعيلو عنبابا معرخن دي سباب مخانا بلي سبقو تيرو اللخو بديديلو تنسأ كابتا معلتتي أندحر دما بقى العالم نسب شحن استخيبل مس نفسو قال أتوه أتوم زي فلاليو مينا بن محرن بقداي عنبابا زلعلو علال ودي أمنا بساليم سقرو أنا زقر من ناي ساليم نقريو أي كنت الزارب أي فعشو قد كهلوا بورو لأمنة الناتو قعزتي كم يركا يغاد تصورة أنكو أنا وإحنا علال ساعات هين بروكم شنك زبقس علال كحاتر ترايزولو عبقودنا حرنات سلين نابليوم زعلو نيروم نعلال تخون نوح ساعتها تنتزركب لفليفة أبايا خم تغيير مقابركوا بوازا تزاربا أنت تفلاليو كمتن لعلم تحقوسكو بلا محري عب سالم زلو تسلئي عبتناي مجرشا درجو أزبات حمسلا دحر مسالم أيشو أخزبوز حقودنا كابن سالم تمرعي خاب حسر مكرات نبر نبهرياتا عملكيت كان مصحف انت تصحف تعطصف مخسب مرخبكا أملاخ تعوتلو من قد يحبرك غيلو ناز قداي صبوق يركا استوعللو كم سالم فتيما يركبني نسا كاليتي بلان بلا ميناب أب سالم زرعيو نفس خاني مكلخال كبري أناد نقه انقع يا هلوا بلا عركو سيطان كالاي كهلو نايمان نمسب تمنيت ايكونن سالم زوار ايكونتني زبل زلخو نايما جمر يفقاري عني كما يركا تفلت يزور نيرة بالقوال اللاديا سالمون كمتن زوراتن عبدان بسطر زقبر والدك تكون تخليا بلو ترريلو محاري تميل كايخا ميناب أتتسأرز أرزو بولو زرباخ تسلسل زي داليو
ዘይዕግበቱ ገለጸ። መሓሪ ናይ ዓርኩ ስምዒት ተረዲእዎ ቀዊሉ ጠመቶ። ጌጋ ይፍጽም ምንባሩን ተሰወጦ። ፍቕሪ ኣብ ልቢ ዝካየድ ኩናት እዩ። ናይ ኩናት ጽቡቕ ስለ ዘየለ ድማ ሚናብ ዝዛረቦ ዘሎ ዘረባ ጌጋ የብሉን ዝብል ሓሳብ መጺዎ መቀዋም ደው ከብል መረጸ። ዘፍቀረ ሰብ ምስ ነብሱ ዝዓረቕ ሽማግለ እምበር ጠበንጃ ቀቢሉ ክትኩስ ዕድል ዝህብ ወታደር ኣየድልዮን እዩ ዝብል እምነት ኣብ ውሽጡ ነገሰ። ዝኾነ ኮይኑ ኣምላኽ ኣኻእሉ ይሃብካ። ፍቕሪ ውሕዳት ሰባት ጥራይ ዝረኽቦ ጸጋ እዩ በለ ሚናብ መስዋዕቲ ይኸፍል ከም ዘሎ ብዘረድእ ቐና። ዝልግሰላ ዘለኹ ኣኽብሮት ተረዲእዋ ሓደ መዓልቲ ጠባያ ክትልውጥ እያ። ርእሱ ብምንቕናቕ እምነቱ ኣራጐደ። ልክዕ እዩ። ምስኣ ዝዓበየ ምናልባሽ እውን ካብ ስድራኣ ዝወረሰቶ ናይ ርእሰ ተኣማንነት ጸገም ኣለዋ። እዚ ግን ከም መግነዝ ምስኣ ዝቕበር እዩ ማለት ኣይኮነን። ሰብ ምስ ግዜ እንተዘይተቐይሩ ግዜ ባዕሉን ሰብ ይቕይሮ እዩ። ነፋሒቶ ይኸውን ማለት ድዩ? ጽቡቕ ከምዘይሓሰበ ዋዛ ሞለቖ። ሚናብ ኣፍጢጡ ምስ ጠመቶ ግና ኣታጫወተ ገየ ዘለኹ ብምባል ጣዕስኡ ገለጸ። ዕትበት ብዘለዎ ቃና ዘራርባ ድማ ከም ዝበለ ሞራልን ኤቲክስን ዝገልጹ መጽሓፍቲ ኣንቢባ ጠባያ ክትልውጥ ተስፋ ገብር። እቲ ጸገም ግና መብዛሕትአን ኣዋልድ ሰብ ኣብ ዝተኣከቦ ቦታ ከኣትዋ ይኹን ውሽጣዊ ስምዒተን ክገልጻ ስክፍታ ዘለዎን ምዃኑ እዩ። እዚ ካብቲ ሕብረተሰብና ኣብ ልዕሊአን ዘርእዮ ጸቕጢ ዝብገስ ይመስለኒ። ሳሌም ብዘይ ጥርጥር ዝጸገም እዚ ኣለዋ። ውሽጣዊ ስምዒትካ ክትገልጽ ዘይምኽኣል እቲ ዝዓበየ ናይ ህይወት ጸገም እዩ። ከማ ዝመስላ ብጸቕጢ ዝዓበያ ኣዋልድ ንመሰለን ከይተረፈ ክጣበቓ ዓቕሚ የብለን። እቲ ሕብረተሰብ ዝበለን ኣሜን ኢለን ካብ ምቕባል ወጻኢ ድፍረት ረኺበን ዝቕይሮኦ ውሳኔ የብለን። እዚ ትብሎ ዘለኻ ምስ ግዜ ዝመጽእ ለውጢ እዩ። ጸገም ናይ ሳሌም እንታይ ምዃኑ ብልክዕ ኣይፈለጥናየን። ብግምት ኢና ንዛረብ ዘለና። ጽቡቕቲ ጓል ብዙሕ ጸገም ኣለዋ። ሓደ ካብኡ ጽባቐያ ዝፈጥሮ ሓለፈት ዝብል ናይ ሰብ ርእይቶ ኣብ ልዕሊኣ ዝተጋነነ ምስሊ የስርጸላ እዩ። ጽቡቕቲ ጓል ዓሻ እንተ ኮይና ኣእዛናን ውሽጣ ምስማዕ ገዲፋ ሕጉስቲ ከም ዘይኮነት ግና ፈሊጥና ኣለና። ሓጎስ ዘይብሉ ጽባቐ ከም ዘየለ ድማ ኣስተውዕል። ሓደ ምሁር እንታይ እዩ ዝበለ ወደይ ክሓስብ መንከሱ ደጊፉ ዝምበለ ጽባቐ ዘይብሉ ዝስሓቅ ገጽ ኣጓዲፉን ይፈልጥን እዩ። ናዓርኩ እናጠመተ ሳሌም ድማ ጽባቐያ ብጽዋገ ተጥፍኦ ከም ዘላ ክትፈልጥ ኣለካ። ስለዚ ኣይተጋጋኻን ኮለፎ ግና ክትልወጥ ምዃና ጥርጥር የብለይን በለ ሚናብ። መሓሪ ሳሌም ትልወጠሉ ግዜ መዓስ ከም ዝኸውን ዝሓስብ ትመስል ደኒኑ ርእሱ ክንቕንቕ ተራእየ። ሳሌም ኣብቲ ዝተረኸቡሉ ናይ ሻሂ ኣጋጣሚ ነቲ ወትሩ ጽወት ገጻ ምስ ጉዳም ወሲኻትሉ እያ መጽያ። እቲ ወትሩ ኣብ መንጎ ፍቕርን ጠባይን ሳሌም ዝቕርቀር ሚናብ ነታ መዓልቲ እውን ካብ ስክፍታ ወፂኡ ክሓስባ ኣይከኣለን። ሕጂ ኸ እንታይ ኮይነ ክትብል ኮን እያ? ገና ሳሌም ዘረባ ከይጀመረት እንከላዩ ስጋኣት ተጻዒንዎ። ስድራ ከመይ ኣለዉ? ነታ ሃዋህው ናብ ካልእ ኽጥምዝዝ ዝኽእል ዕላል ክኸፍት ተቐዳደመ። ፍቕሪ ናብ ደገ ደገ ጥራይ ምዃኑ ስክፍታ ፈጢሩለይ ኣሎ። እቲ ብሓቂ ዝደለየካ ወዲ ምስ ስድራኻ ክላለ ድሕሪ ኣይብልኒ። ብተዘዋዋሪ ምስ ስድራኣ ክላለ ከም ዝደሊ ሓበራ። ኣብ መፈጸምታ ዘይብሉ ዕርክነት ክጓዓዝ ድሌት ይኮነን። ሳሌም ጽብቕቲ ብምዃና እውን ካልኦት ከይምንጥልዎ ስጋኣቱ ደፍደፍ እዩ። ጓልን ዕምባባን ዝቐደመ እዩ ዝቕንጥበን ዝብል እምነት ኣለዎ። ንመሓዘይ ደኣ እንታይ ኸልከ? ዘረብኡ ከም ቁም ነገር ከይሓሰበት ናብቲ ሕርቃን ፈጢሩላ ዝነበረ ጉዳይ ኣተኰረት።